سلام كميت خانو كبرات تغاتات التي جي استديو نحجي زتدالو زيناتات حيزلكم مزي اللخو سناي مكتتال اب اسرائيل اب مونغو دقفتن تقام تنت سرعات اب زتفلالي يقات اميتات اب زتخايدو قتلت متهرر من كبابي ميتن حامسان سبات اكلاو قدات كم زبا صحم سندات بوليس تهاجر قليت ام زاقيت باتي زكير زلو حاد قنيان اي قتلت متهرر من تقبارات شو مونت سبات يواتهم كحلفن قلم كالو اوت لعلي ميتن حامسان سبات دما فوكيسن ما اكلاين كسابسن كلنا زبا صح اكلاو قدات كم زبا صحم سندات بوليس تهاجر اب عمته كلتشن عسران سلستن عسران اربعتن تي قتلت المتهرر من بتعزاز افن زسك فن كنتات كوسخ كم زتر ايز قول سخوين بوزحات قبن قتلت قدات عنوات زفوص او مدقفتي اتسرعات كاب تهاجر كهدمو اب قيد زاتو كم زلوغو كقل سنكل بحفش ادما لعلي تيس عميتا ويتفص ام تقبن اب قيد كم زركوبو قلي سن منستر ጉድኣት ወጻይ ኢትዮጵያ እቲ ንልዕሊ 15 ኣዋርሕ ኣቁፂሩ ዘሎ ከቢድ ኩናት ሕድሕድ ሱዳን ናብ ደብ ኢትዮጵያ ይጽጋዕ ከም ዘሎ ኣፍሊጡ ወሃብ ቃል ሚኒስትሩ ጉድኣት ወጻይ ኢትዮጵያ ኣምባሳደር ነብዩ ተድላ ብዓርቢ 19 ሓምለ ኣብ ዘስሙዕ መግለጺ ሃገራዊ ሓብራዊ ሓይል ዕማም ካብቲ ኣብ ሱዳን ዝካየድ ዘሎ ውግእ እናገደደ ዝኸይድ ዘሎ ሓደጋ ይግምግም ከም ዘሎ ኣፍሊጡ እቲ ኃይል ዕማም ኣብ ዞባታት ኩናት ዝርከቡ ዜጋታት ኢትዮጵያ ጥራይ ዘይኮነን ካልኦት ኣብ ግምት ከኣትዉ ዘለዎም ጉድኣት ውን ሓዊሱ ነቲ ኩነታት የጽንዕ ከም ዘሎ ዝገለጸ ኣምባሳደር ነብዩ ተድላ እቲ ንኣባላት ሃገራዊ ጸጥታ ዝሓቆፈ ኃይል ዕማም ንስ ምጅማር ኩናት ሕድሕድ ሱዳን ዝቆመ ምዃኑ ኣፍሊጦም እቲ ኣምባሳደር ኣብ መግለጺኦ ኩናት ሱዳን ኣብ ንግምግመሎ ኣብ ማዓስከራት ሱዳን ዘለዎ ስደተኛታት ኣብ ግምት ብምእታዊ ድሕር ምባል ኣብ ዝተፈላለዩ ከባቢታት ሱዳን ክነብሩ ዝጸንሑ ከባቢ 40,000 ኢትዮጵያውያን ናብ ሃገሮም ከም ዝኣተዎም 754 ካልኦት ግና ኣብ ካርቱም ተዓጊቶም ከም ዝርከቡ ገሊጾም መንግስቲ ኢትዮጵያ ኣብ ሱዳን ዝርከቡ ዜጋታት ናብ ሃገሮም ንምምላስ ድልውነት ኣይረኣየን ዝብል ዝስማዕ ክስ የሓቅነት የብሉን ዝበለ ንሶም እዚ ግዴታ መንግስቲ ኢትዮጵያ ይክብል ገሊጾም መንግስቲ ኢትዮጵያ ኣብዚ ሕጂ እዋን ኣብ ካርቱም ዘለዉ ሰበ ስልጣን ዘይኮነ ኣብቲ ምስ ኢትዮጵያ ዝዳወብ ዞባ ግዳርፍ ዘለዉ ሰበ ስልጣን መንግስትን ኣካላት ጸጥታን እዩ ርክባ ዝገብር ዘሎ ዝበለ ኣምባሳደር ነብዩ ተድላ እዚ ከዓ ኣብ ምምላስ እቶም ኣብ ሱዳን ዘለዉ ዜጋታት ንምጥዕዓም ተባሂሉ ዝካየድ ዘሎ ምዃኑ ገሊጾም እዚ ከምዚ ኢሉ እንከሎ እቲ ኣብ ሱዳን ዝካየድ ዘሎ ከቢድ ኩናት ሕድሕድ ናብ ደቡባት ኢትዮጵያ ትግራይን ኤርትራን ይጽጋዕ ብምህላውን ዞባዊ ወታደራውን ጸጥታውን ምትፍናና ኸቲሉ ከም ዘሎ ይግለጽ ኣሎ ኣብ ዞባ ምዕራብ ትግራይ ዘሎ ኩነታት ክሳብ ሕጂ ምዕለብ ክረክብ ብዘይምኽኣሉ እቲ ናብቲ ከባቢ እናተቓረበ ዝመጽእ ዘሎ ኩናት ሕድሕድ ሱዳን ተወሲኽዎ ብዙሓት ሓይልታት ዝዋስእሉ ምትፍናን ይፈጥር ከም ዘሎ ተንተንቲ ይገልጽ ኣብ ከባቢታት ደቡባዊ ምዕራብ ተራጊፉ ዘሎ ሰራዊት ኤርትራ እቲ ኣብቲ ከባቢ ዝረአ ዘሎ ምዕባለታት ብደቂቕ ይከታተሎ ከም ዘሎ ንምንጭታት ብምጥቃስ ዝገልጹ እቶም ተንተንቲ ሰራዊት ኢትዮጵያ እውን ካብ ነዊሕ እዋናት ሒዙ ነቲ ኩነታት ብዕቱብ ይከታተሎ ከም ዘለዮም ዝሕብሩ ኤርትራን ኢትዮጵያን ኣብቲ ኣብ ሱዳን ዝካየድ ዘሎ ሕድሕድ ኩናት ንናተን ጸጊዒ ብምሓዝ ሓገዛት ይገብራ ከም ዘለዋ ዘዘኻኸሩ እቶም ተንተንቲ እቲ ናብ ደባትን እናተቓረበ ዝመጽእ ዘሎ ኩናት ማዕረ ክንደይ ከም ዘገድሰን ምርድኡ ከም ዘየጸግምን ከቢድ ሳዕብዮን ክህልዎ ከም ዝኽእልን ኣተሓሳሲቦም ኣብ መንጎ ሶማልያን ኢትዮጵያን ተፈጢሩ ዘሎ ፖለቲካዊ ወጥሪ እናባእሰ ይመጽእ ከም ዘሎ ኣብ ዝሕብረሉ ዘሎ እዋን ቱርኪ ልዑላዊ ማያዊ ግዝኣት ሶማልያን ንምሕላው ሓይሊ ባሕሪ ተዋፍር ከም ዘላ ዝፍለጥ እዩ ቱርኩን ሶማልያን ኣብ ዝሓለፈ ወርሒ ኣብ መንጎኦን ሓበራዊ ወታደሮ ምትሕግጋዝ ክህሉ ስምምዕ ከም ዘካየዳ ዝዝከር ኮይኖም ድሕሪዚ ድማ ቱርኪ ናይ ውግእ መርከብን ኣባላት ሓይሊ ባሕርን ናብ ሶማል ልኢኸይኣ
ድሕሩዝ ወፀ ሓብሬታ ከም ዝረጋግጾ ድማ ቱርኪ ኣብ ባሕርን መሬትን ሶማልያ ታይፉኑን ጎክሱሩን ዝተባህሉ ሚሳይላት ኣራጊፋ ከም ዘላ ዝገልጽ ኮይኖም እቲ ልዕሊ 5,000 ኪሎ ሜትር ዝውንጨፍ ታይፉን ዝተሰምየ ሚሳይል ኣብዚ ቀረባ እዋን ዝሰራሓቶ ኣዝዩ ሓደገኛ ሚሳይል ምዃኑ ተሓቢሮም። ኢትዮጵያን ሶማሊላንድን ኣብ ወርሒ ጥሪ ዘካየዶ ስምምዕ ኢትዮጵያ ኣፍ ደገ ባሕርን ወታደሮ መደበር ሓይሊ ባሕርን ክትረክብ ሶማሊላንድ ድማ ሕቶ ሃገራውነታ ብኢትዮጵያ ተቐባልነት ክህልዎን ዝብል ኮይኖም እንተኾነ ሶማልያ ልዕላዊ ግዛት እታ ሃገር ዝግህሲ ብምባል ብትሪ ክትቃወሞን ኣብ ልዕሊ ኢትዮጵያ ዲፕሎማስያዊ ፀቕጢ ንምፍጣር ክትጓየን እያ ተራእያ። ከም ውፅኢቱ ኸኣ ፕረዚደንት ሶማልያ ምስ መራሕቲ ቱርኪ፣ ግብፂ፣ ቀጠር፣ ኢማራት፣ ኤርትራ፣ ጅቡትን ካልኦትን ብምርኻብ ንስምምዕ ኢትዮጵያ ሶማሊላንዶው ንምባል ኣብ ዝገብሮ ዲፕሎማስያዊ ይኹን ወታደራዊ ወፍሪ ደገፍ ክግበረሉ ምዃኑ ቃል ተኣትዩሉ። እስራኤል ድሕረቲ ብቐዳም ኣብ ተልኣቪቭ ዝተፈጸመ መጥቃዕቲ ሰብኣልቦ ነፈርቲ ኣብ ትሕቲ ቁፅፅር ዕጡቃት ሑቲ የመን ዝርከብ ወደብ ቀይሕ ባሕሪ ሑደይዳ መጥቃዕቲ ነፈርቲ ፈጺማ። ሚኒስተር ምክልኻል እስራኤል ዮኣፍ ጋላንት ኣብ ዝሃቦ መግለጺ ድማ እዚ ንሑቲ መልእኽቲ ንምስዳድ ዝዓለመ እዩ ክብል ኣብሪሆም። ኣብ ሑደይዳ ዝነድድ ዘሎ ሓዊ ኣብ ማእከላይ ምብራቕ ዝረአን ግልጽ ትርጉም ዘለዎን እዩ ዝበለ እቲ ሚኒስተር በዓል መዚ ሑቲ መሓመድ ዓብዱሰላም ብወገኖም እስራኤል ኣብ የመን ኣረሚናዊ መጥቃዕቲ ፈጺማ ክብል ገሊጾም። ምስ ሑቲ ርክብ ዘለዎ ማዕክና ዜና በቲ ብቐዳም ኣብ ተልኣቪቭ ዝተፈጸመ መጥቃዕቲ 3 ሰባት ክመቱን ከለዉ ልዕሊ 80 ሰባት ከም ዝቆሰሉ ሓቢሮም። ሰራዊት እስራኤል ሎሚ ሰንበት ንግሆ እውን ካብ የመን ዝተተኮሰ ሚሳይል ናብ ክልል ኣየር ሃገሩ ቅድሚ ምእታዉ ከም ዘፍሸሎ ብምሕባር ስብርባር እቲ ሚሳይል ድማ ኣብ ወደብ ኢላት ክወድቕ ይኽእል ብዝብል መጠንቅቕታ መጥቃዕቲ ኣየር ክመሓላለፍ ከም ዝተገብረ ገሊጾም። እስራኤል ኣብ ልዕሊ ሑቲ ዝፈጸሙቶም መጥቃዕቲ ንዕጡቃት ሓማስ ዝገብርዎ ሓገዝ ጠጠው ንምባል ዝዓለመ ከም ዝኾነ ዓብዱሰላም ተዛሪቦም። እስራኤል ኣብ ቀረባ ዋርሕ ኣብ ልዕሊ ግዝኣታ ዝነጻጸሩ ኣማይት መጥቃዕትታት ሰብኣልቦ ነፈርትን ሚሳይላትን ዝምልከት ቀጥታዊ ምላሽ ክትህብ እዚ ናይ መጀመርታ እዩ። ብቐዳም ኣጋምሸት ኣብ ሑደይዳ ብርቱዕ ሓልሃልታ ከም ዝነበረ ካብቲ ከባቢ ዝወፁ ምስልታት ዝርእዩ ኮይኖም ኣብ የመን ሰንዓ ዝርከብን ብሑቲ ዝምራሐን መንግስቲ እስራኤል ኣብ ገማግም ባሕሪ ዝርከብ መአከብ ነዳዲ ከምኡ እውን ኣብቲ ከባቢ ዝርከብ መመንጨው ፀዓት ከም ዝሃረ ዓመት ገሊጾም። ሰራዊት ምክልኻል እስራኤል ኣብ ዘውፀ መግለጺ ኣብ እስራኤል ንትሽዓተ ኣዋርሕ ድሕሪ ዝቐጸለ መጥቃዕቲ ኣየር ሑቲ ነፈርቲ ሓይሊ ኣየር እስራኤል ኣብ ልዕሊ 1800 ኪሎ ሜትር ርሕቀት ሰፊሕ መጥቃዕቲ ይፈጺመን ኣለዋ። ኣብ ሑደይዳ ዝርከቡ ወታደሮ ማዓስከራት ኣሸባሪ ሑቲ ድማ ዕላማ ኮይኖም ኣለዉ ክብል ገሊጾም። ሰራዊት ምክልኻል እስራኤል ኣብ ዝደለዮ ቦታ ክንቀሳቐስ ዝኽእልን ንእስራኤል ሓደጋ ዝኾነ ሓይሊ ዝምክት ሓይሊ ዘለዎን እዩ ድማ ክብል ገሊጾም። ጋላንት ሑቲ ልዕሊ 200 ግዜ ኣጥቂዕና እዩም ንመጀመርታ ግዜ ንሓደ እስራኤላዊ ዜጋ ኣብ ዝጎድኣሉ እዋን ከዓ ኣጥቂዕና እዮም እዚ ድማ ኣድላይ ኣብ ዝኾነሉ ቦታ ክንገብሮ ኢና ክብል ኣፍሊጦም። ቀዳማይ ሚኒስትር እስራኤል በንጃሚን ነታንያሁ ሃገሩ ብዝኾነ መንገዲ ንገዛ ርእሳ ከም ትከላኸል ክሕብርን ከሎም እቲ ወደብ ኣጽዋር ኢራን ዝኣትወሉ ከም ዝኾነ ብምግላጽ ኣብ ልዕሊና መጉዳእቲ ዘብጽሕ ኩሉ ዋጋ ከኽፍሎ እዩ ክብል ብትሪ ኮኒኑ። ሓደ በዓል መዚ ሰራዊት እስራኤል ድማ ስራሓት ኢራን ዝኾኑ ሰብኣልቦ ነፈርቲ ብምጥቃም ኣብ ተልኣቪቭ ኣብ ልዕሊ ዝርከቡ ህንፃታት መጥቃዕቲ ከም ዝበጽሐ ገሊጾም። ዕጡቋት ሑቲ እቲ መጥቃዕቲ ከም ዝፈጸሙ ብምግላጽ ተወሳኺ መጥቃዕቲ ከም ዘውርዱ ተሓንዮም እዮም። እስራኤል ቅድሚ ሕጂ ኣብ ልዕሊ ኣብ የመን ዝርከቡ ዕጡቋት ሑቲ እኳ መጥቃዕቲ እንተዘይፈጸመት ኣሜሪካን ዓባይ ብሪጣንያን ግን ሑቲ ኣብ ወሽመት ዓደንን ቀይሕ ባሕርን ዝርከባ ንግዳዊ መራክብ ዘብፅሕዎ መጥቃዕቲ ንምዕጋት ንኣዋርሕ ኣብ ልዕሊ እቲ ጉጅለ መጥቃዕቲ ኣየር ከካይዳ ጸኒሐን እየን። ሑቲ ኣብ ዝሓለፉ እዋናት ኣብ ልዕሊ ምስ እስራኤል ርክብ ኣለወን ወይ ድማ ናብኡ ይኸዳን ካብኡ ይመፃን ኣለዋ ዝበልዎን መራክብ የጥቅዑ ከም ዘለዎ ገሊፆም ነይሮም። እንተኾነ ብዙሓት ካብተን መራክብ ምስ እስራኤል ዝኾነ ርክብ ኣይነበረንን እቲ ጉጅለ ምስ ዓባይ ብሪጣንያን ኣሜሪካን ምትእስሳር ኣለወን ዝበለን መራክብ እውን ዕላማ ገይሩ ክብል እቲ ወፂኡ ዘሎ ሓበሬታ ኣረጋጊጾም።
አብቲ ዘሐለፈ ሰሙን ፈተነ ቅጥለት ዝተጎብረሉ ዶናልድ ትራምፕ አብ ሚቺጋን አብ ዘካየዶ ጎስጓስ ምርጫ ንስለ ዲሞክራሲ ብጥይት ተሃሪመ ክብል ንደገፍቱ ተዛሪቦም አብዚ በአሽሓት ዝቁጸሩ ሰባት ዝተሳተፉሉ ጎስጓስ ምርጫ ትራምፕ ምስ ምክትሉ ኮይኑ ክወዳደር ዝሓፀዮ ጄዲ ቫንስ ዝገበሮ ናይ መጀመርታ ጎስጓስ እዩ ንሱ ኣባላት ሰልፊ ዴሞክራት ትራምፕ ሓደጋ ዲሞክራሲ ክብሉ ከም ዝኸሰስዎ እኳ እንተገለጸ ናብ ዋይት ሃውስ ንምምላስ ግን ድልው ኢሉ ኣብ መወዳእታ እቲ ዝሓለፈ ሰሙን ኣብ ልዕሊኡ ዝተፈጸመ ፈተነ ቅትለት ምርምራ ይካየድ ከም ዘሎ ክግለጽ እንከሎ እቲ ፈተነ ቅትለት ዝፈጸመ ወዲ 20 ዓመት ኣሜሪካዊ ፈለማ ኣብ ርእሱ ኣነጻጺሩ እኳ ተኩሱ እንተነበረ እታ ዝተተኮሰ ጥይት እዝኒ ትራምፕ ኣቑሲላ እያ ሓሊፋ ብዙሓት ካብቶም ኣብቲ መድረኽ ዝተሳተፉ ደገፍቲ ትራምፕ እቲ ህይወት ሓደ ሰላማዊ ሰብ ዝቐተለን ክልተ ሰባት ዘቑሰለን ፈተነ ቅትለት ንትራምፕ ካብ ምድጋፍ ከምዘይዓግቶም ንቢቢሲ ገሊፆም ገሊኦም ድማ እቲ ፈተነ ቅትለት ስለዝተፈፀመ ጥራሕ ናብቲ ናይ ምሮፅ ንጎስጓስ ከም ዝመፁ ተዛሪቦም ኣብቲ ቦታ ዝተረኸበ ወዲ 24 ዓመት ኣሜሪካዊ መንእሰይ ፈተነ ቅትለት ምስ ተፈጸሞ ንመጀመርታ ግዜ ዝካየድ ዘሎ ጎስጓስ ስለ ዝኾነ ኣብዚ ቦታ ምርካብ ታሪኻዊ ክብል ተዛሪቦም ትራምፕ እውን ኣብ መደርኡ ነቶም ፈተነ ቅትለት ምስ ተፈጸሞ ክድግፍዎ ብብዝሒ ዝመፁ ኣሽሓት ሰባት ኣመስጊኖም ኣብ ልዕሊ ትራምፕ ሓሙሽተ ጥያይቲ ዝተኮሰ ወዲ 20 ዓመት ቶማስ ማቲው ክሮኮስ ካብቲ ፕረዚደንት ነበር ካብ 200 ሜትሮ ርሒቁ ዝፈጸሞ ኮይኖም እቲ መጥቃዕቲ ብኸመይ ካብ ኣባላት ፀጥታ ሃገር ተኸውሉ ዝብል ሕቶታት ኣልዕሊኦም እቲ ፈተነ ቅትለት ዝፈጸመ ወዲ ነቲ መጥቃዕቲ ንኽፍጽም እንታይ ከም ዘበጎሶ ግን ዛጊት ዝፍለጥ ነገር የለን እዚ ከምዚ ኢሉ እንከሎ ፕረዚደንት ጆ ባይደን ብኮሮና ቫይረስ ስለዝተለኸፈ ጎስጓሳት ምርጫ ንግዜኡ ደው ኣቢልዎ ከም ዘሎ ተሓቢሮም ኣባላት ሰልፊ ዴሞክራት ባይደን ካብ ሕጹይነት ንነፍሱ ከግልል እኳ ይሓትዎ እንተለዉ ንሱ ግን ኣይፋል ዝብል ምላሽ እዩ ሂቡም